لك تتب وفيري كبرعك أنا ما تنبعي كتفيني لحريري سلام تخطاتلتنا هذا الشانل كم تكونوا تبوك تكونوا ناي وتر تمريتنا عن بحقنانيو لومون كم وتروا قداس نوانا وانتعستو تاتزنا لكم مثلنا لنا سام موداتنا إذا مدام سانا كتصنحوا بخبرنا قدمكم لايك جيركم شير جيركم أبز مدبنا جوين كتقبروا دماء نتحساسب أزيا قداسن وانا ونات غير رزق يزلو تحستو تات زنك نات غير رزق يزلو كنتات نارانا دماء نصبصبالكم هنا مسانا تصنحوا بزي غير وسدنا بزغن جمر let's go. States in Iran are back to exchanging fire again. So is it a temporary flare-up or the slow collapse of a ceasefire that was never really very stable to begin with? Let's start with the latest. Today, the Iranian media reported sporadic clashes with US naval forces in the Strait of Hormuz. America said its forces fired on and disabled 2 Iranian-flagged tankers that attempted to violate the US blockade of Iranian ports. On Thursday, 3 American-guided missile destroyers were transiting the Strait of Hormuz. Then, according to the US Central Command, Iran launched multiple missiles, drones and small boats at them. The US Navy said it intercepted the attacks and hit back in... Okay. انتهينا نسمع زلنا كوينات تمليسو ولا كوينات يلون كنقرونا ويون كزاربولو انت زيد ليو كينات جميرو خمزو اللي يمزو نقرو زلو مغنياتو كوينات ترقمو كالا نقرا يكون نايبرت من اللوات مالتيو تقسم اللوات مالتيو نحات حد كام قتتال مالتيو نحات حد كام تخوخاس مالتيو كالا ترقمنا كوينات ينفلتنا لازم بقلت بوقعي كتحرارم جميرو مالو راينتايو ميديانا امريكا كم كوينات ريبورت اي تكبروا تباهيلهم يوم just it's a game تصوت هايو مغنياتو دونالد ترامب حقي تحس لازلو وي بتحقنا امريكا كحتات منتان كوينات كم زي كونه كم زي اجاج ابينا نصاوت زلنا زعينوتو يخغبرو زفتن زلو هجي ولا بتاع امريكاون كلها سبا يكونوا تمسو زلاتهم بنصارو زلو دما ساعه كندي كغالص وي فتنهم زلو كنرينا نعم التكونات it's a little bit tricky بتنريو زلنا تكونات كبد زبلن استحلالخ مخانون يزنقر زلو كن زياده دما كابن امريكا نتن بفلاين بعل الامارات التكونات ساع كندي حدغنيان كبيدن كخون كم زخلي يزنقر زلو سو درون يتقملو ميسايلات يتقملو امريكاون زكالات تتقملا دونالد ترامب كمستير معقار سلازي يفلط كبحال زغبو اب كاميرا مصي يلولو مخنياتو دونالد ترامب كستر زغل وي كحب زغل ما راح يكون hurt in any way. The people weren't hurt, but they were firing at us, and we were firing back at them. And our firepower was a hell of a lot stronger than theirs, and they knocked the hell out of them. All right, there you go. U.S. forces striking back in the Strait of Iran, straight at Iran after 3 of our Navy warships were targeted yesterday. Officials telling Fox the conflict is not a restart of the war and is not an end to the ceasefire. كم ذات رواز لهم دون الكرام يتكسلنا نيرهم نحن دما نتكسلهم نيرنا كل جزية دما زانا يقول بحر سلازلاتو ناتنا حود ما ناتنا برد ما كامناتو ما صبيقو يزحيل تبل زرابا دما كل جزية خيدتا كما خيدا يكلنيو بزي ملك دما يم دونالد ترامب نشتي قلعا خلو زعبي يمزبلوه بكا كم زناتي يجفناتي يعبي زبهال قلعاي كم زبل عبن دعرقين كأمخا نحقر درجات قين كي يعبي كلمة ليكونن لاماتات كتحرم على الخارجة كم دما اللي بيت كا ريزيرفد كتكون كتكلالك على بوناون سلزليو نكوينات كم زجيرنا قال خالوت وتدرى مرحتي ناي جازيتنياتات قال فكروا خوليا مرحجن اعتبز بالك خوني سبب دونالد ترامب جن unconventional ويكا كم زين بورسب سلزخونه زبل انت بالك كم زلوا يخاطوزو that's no problem هجي exactly أبز حلفة 14 ساعة انتهى قاتم له بزعبات كوينات بكل معازن كرويا كم فتنينا ونياتو بزح بريتاي وتصل له Exchange fire in the biggest escalation since the ceasefire began. Iran attacks U.S. Navy destroyers and the U.S. launches strikes inside Iran. Is it a return to war or a love tap, as Trump calls it? Here's everything you need to know about the past 24 hours. They were firing at us, and we were firing back at them. And our firepower was a hell of a lot stronger than theirs, and they knocked the hell out of them. U.S. President Donald Trump is insisting that a one-month ceasefire نابنت أبي بوتا يكاد على تكوينات كريكم سلزلغية تي منقص قبروا لزولو اندحريقهم نوشمت حرموز كحالفوي كالونا له السجدة فو حجي كاب وشمت حرموز وتاي أبتناي غالف في عمان زبال أب كباب عمان إيران كابت وشمت حرموز وتاي زولو مالتيو أب كاب عمان أبتنا بإيران زقع وجن زولو أوي زكاي زولو تمتكعتي سلزي again أمريكا أبي تتكعلات ري ولهم
ኣብ ደሴታት ናይ ኢራን ኣብ ገማግም ናይ ኢራን እዮም ዝሃርሙ ዘሎ እዚ ዝሃርሞ ዘሎ ድማ ጎቦታት እዩ ኣብቲ ጎቦታት ድማ ዕርዲ ናይ ኢራን ከም ዘሎ ይዝንገር ስለዚ መጥቃዕቲ ያካይዱ ኣለዉ እዮም ጥራይ በኣፎም እዮም ነጠቀ ያለና ውግእ ይካየድ የለን ዝብል that's why ድማ ግብረ መልስናቱ ድማ ናብ ኢማራት ገፁ ዝመፅእ ዘሎ ምክንያቱ ፊት ንፊቱ ድማ ኢማራት እቲ ፉጀራ ዝበሃልን ካልን ስለ ዘሎ እዩ ስለዚ ከም ንሪኦ ዘለና እቲ ኩነታት ዑማን እውን ኣብዚ ጉዳይ እዚ exposed ኮይና ኣላ ዋላ እኳ ትህረም ተደየላ ኢራን ጥንቁቃ ስለ ዝኾነ ኣብ ዑማን ከም ትሪእዎ ዘለኹም እቲ ጉዳይ ክሳብ ክንደይ ሓደገኛ ከም ዝኾነ ኢና ንርኢ ዘለና ኩናት እዩ ዝካየድ ዘሎ ግን ካብዎ ስለ ዝመረፁ እዩ is insisting that a one-month ceasefire with Iran remains in place, despite both sides firing at each other. Iranian forces launched drone, missile, and boat attacks against 3 U.S. destroyers in the Gulf of Oman, south of Shabahad. The U.S. says the attacks were intercepted before launching its own strikes against what it calls military targets in Qashm Island, Bandar Abbas, and Manaf. The U.S. is calling... Again, መጥቃዕቲ ምስ ወረደና ኢና ግብረ መልስን ህባት ዘለና ዲፌንሲቭ አክሽን ግብረ መልሲ ስለንህብ ዘለና ኩናታት ተጀመረን ምቁራጽ ናይ ተኽሲ ድማ ኣይፈረሰን ዝብል ስነ መጎት ክጥቀሙ እዮም ዝፍትኑ ዘለዉ ኣሜሪካ ኣሚን እቲ ዘረባታት ክትኣምኖ ክብድ ዝበለኒ ቦገን ኣሜሪካ ምክንያቱ ኣዝዩ ብዙሕ ግዜ እዮም ዝሕስቡ ዘለዉ ብዙሕ ግዜ እዮም ከታልሉ ዝፍትኑ ዘለዉ ዝሕስውን የደናግሩ ከም ዘለውን ድማ ብተደጋጋሚ መን ዘጋልጾም ዘለስከ ዘገርም ኮይ ኢራን ኣይኮን ተጋልጾም ዘላ እቲ ሚድያ ናይ ኣሜሪካ ባዕሉ ኢንቨስቲጌሽን እናገበረ ተጋልጾ ጀሚር ኣሎ and the worst part of all ካብዚ ሁሉ ዝገደደ ድማ እንታይ ተባሂለስከ ከቢድ ኩናት ክመጽእ ከም ዝኽእል ይንገር ኣሎ ሓድሽ መጽናዕቲ ናይ ኣሜሪካ ካብ ስለያ ናይ ኣሜሪካ ዝወፅኡ ካብ መርበብ ስለያታት ናይ ኣሜሪካ ዝወፅእ ጽንሂለ ከስማዓኩም ኢራን ስቲል ሓያል ከም ዘላ አረጋጊጾም ኣሎ it's going to be very very crazy ንኣሜሪካውያን ኦኬ ንቐጽል ካልእ ዓይነት ሪፖርት ናይቲ ኩናቱን ክንርኢ Iran deal is being tested once again in the Strait of Hormuz as both sides accuse each other of launching attacks. Now, the US military says its naval forces came under attack by Iranian drones and also missiles. And this is as a US government. So, ሕጂ ኣሜሪካ ንሕና ኢና ተጠቂዕና ስለተጠቃዕና ኢና መልሲ ሂብና ይብሉ ኣለዉ ሕጂ ብዚ it's a little bit exceptional ኣበይ ቦታ መፂኦም ይገብርዎ ኣለዉ ካብ ውሽጢ ኣብ ውሽጢ ኤግዛክትሊ ኣብቲ ወሽመጥ ሕርሙዝ ኣብቲ ምሕንቆታት ቦታ ዝተገበረ መጥቃዕቲ ምዃኖም እዮም ዘርእዩ ዘለዉ ኦኬ missile destroyer was making its way through those waters. ኣብዚ ድማ ሚሳይል ዲስትሮየር ትበሃል ካበይ ዝተበገሰት እያ ትኸውን እዚኣ እንድሕር ኢልካ ብዙሕ ነገር ዝዝረብ ሓደ ካብተን መራኽብ ኩናት ናይ ኣሜሪካ ብዙሓት ኣብቲ ኣብ በዓል ባሕረይን ኣብ ካልእ ናቶም ፊፍስ ፍሊት ድብልዎ ዝነበሩ ሓይሊ ባሕር ናቶም ኣብቲ ሃገራት ዓረብ ዝነበረ መራኽብ ኩናት ኣለዎም ያው ስለዚ ተናብኡ ተዓፅየን ዘለዋ በዚ ወሽመጥ ሕርሙዝ ክወፅኣ ክፍትና ከለዎ ዘጋጥም ዘሎ ኩነታት እውን እዮም ዝብሉ ዝኾነ ተዋጊያ ወይ ተሃራሪማ ወፂያ ከም ዘላ ዘርኢ ኢና ንርኢ ዘለና ማለት እዩ ካብዚ ወታ ብድሮናትን ሚሳይላትን ኢራን ከም ዘጥቅዕዎም እዮም ዝነግሩ ዘለዉ They call the attacks, and this is from CENTCOM, unprovoked, and essentially said it was working in self-defense, targeting Iranian military facilities. Iran says civilian areas were hit. Now, state media says 2 drones were shot down near Qashm Island along that strait, and also there were attacks in Bandar Abbas. Explosions were also reported in Manab. Now, this is also... ስለዚ ተን መራኽብ ወላ ሓንቲ ዘይገብራ ዝነበራ ናኸዳ ይህረማ ነይረን ዝብሎ ዝነበራ ኣሜሪካ ብወገን ኢራን ኣብ ብዙሕ ቦታታት መጥቃዕቲ ከም ዘካየዱ ሲቪላዊ ዕላማታት እውን ከም ዝሃረሙ እዩ ዝንገር ዘሎ ስለዚ ከምቲ ትኽክለኛ ሪፖርት ስለዘይግበር ዘሎ ብወገን ኣሜሪካ እምበር ኢራን ክትብል ከላ ኣብ ብዙሕ ቦታ መጥቃዕቲ የካይዱ ከም ዘለዉ ኣሜሪካ ኣብቲ ፀላኢ ኣለዎ ወይ እውን ወታደራዊ ዕላማታት ኢሎም ዝጠርጠርዎ ቦታታት መጥቃዕቲ የካይዱ ከም ዘለዉ ኢና ንርኢ ዘለና ማለት እዩ Where Iran's Revolutionary Guard naval operations centers are based. There were also explosions heard in the capital Tehran. But behind the military escalation, diplomatic efforts are continuing in Pakistan, in the capital Islamabad, with a major sticking point still centered around Iran's nuclear ambitions. Now, Secretary of State Marco Rubio had this to say. I think everybody agrees that Iran having a nuclear weapon is unacceptable. I think the question is, what do you do about it? And the president's actually trying to do something about it. Now, US media is reporting. ብሓፈሻ ከም ንሪኦ ዘለና ድማ እቲ ኣብ ኩናት እናተዋስሉሉ ኣብ ዘለውሉ ግዜ ዲፕሎማሲ እውን ይቕፅል ከም ዘሎ ጎኒ ጎኒ እዩ ዝንገር ዘሎ እዚ ማለት ድማ ኔጎሲዬሽንስ ይካየድ ኣሎ ዝርርብ ይካየድ ኣሎ ኣብ ሓደ መዕለቢ ክበፅሑ ይኽእሉ እዮም ዝብል ዘረባ ድማ ብኩሉ መንገዲ ንሰማዕ ኣለና ናው
ብሓቂ እዚ ጉዳይ እዚ ናብ ሓደ መዕለቢ ክበፅሕ ይኽእል ዳ ይክእልን ካል ኣርስቲ ኮይኑ እቲ ዝያዳ ኣዛራቢ ኩነታትና ኮነ ዝመፅእ ዘሎ ኣብ መንጎ እዘን ክልተን ሃገራት ዝህረማ ዘለዋ ሃገራት ዓለም ብፍላይ ድማ እቲ ኢማራት ዝበሃል ሃገር ብተደጋጋሚ ግዳይ ይኸውን ከም ዘሎ ዝገልጽ ሓበሬታ እዩ። እስከ ንስማዕ። The United Arab Emirates says they are dealing with incoming missiles at the hands of Iran. Saudi Arabia is calling for de-escalation across the region after the United States says Iran targeted 3 American guided missile destroyers as they transited the Strait of Hormuz. U.S. forces then hit a number of Iranian military facilities in response. President Trump says it is just a trifle and that the back and forth is just a love tap. They trifled with us. ብሓፈሻ ከም ንሪኦ ዘለና ዶናልድ ትራምፕ ነቲ ምቁራፅ ናይ ተኽሲ ክፈሽለሉ ይደሊ የለን ግን እቲ ኩናት ኢማራት ይህረም ኣለኹ ዝብል ዘረባ ተተጋጋሚ ተውፅእ ኣላ። ስዑድያ ብዝተኻለ መንገዲ እዚ ኩናት ክረጋጋእ ክኽእል ኣለዎ ዲ ኤስከሌት ክገብሩ ኣለኩም ካብቲ ወጥሪ ዝሕል ክብል ኣለዎ እቲ ዝርርብን ዲፕሎማስን ክቕፅል ኣለዎ ዝብል ስነ መጎትን ድፊኢትን ትደፍእ ኣላ። ከምኡ ዝብል እቲ ዝርርብ ክቕፅል እቲ ወጥሪ ከምኡ ድማ ካብ ተኽሲ ድማ ክቁጠቡ ትሓትት ኣላ ማለት እዩ። እዚ ድማ ስዑድ ዓረብ ብርግፅ እዚ ኩናት እዚ ጠጠው ክብል እያ ትደሊ ዘላ ኣብዚ እዋን እዚ አንላይ ብግምጣሉ መብዛሕትኡ ግዜ እቲ ሚድያታት ናይ ኣሜሪካ ስዑድ ዓረብ ብድሕሪ መጋረጃን ዶናልድ ትራምፕ ክቕፅል ይደሊ ኣሎ ገለ ዝብልዎ ዘሎ ካብ ኩንነት ዝረሓቐ እዩ። ምክንያቱ ስዑድ ዓረብ ካብዚ ኩናት እዚ ትረብሓሉ የብላን ትርፉ ክሳራ ማለት ኩለን ሃገራት ዓረብ ረብሓ የብለንን ድሌተን እውን ኣየተወን እዚ ኩናት እዚ ዝበሃል ግን ኢማራት ካብ ዕግርግር ናይ ሃገራት ረብሓ ስለ ዘለዋ ኢላ ስለ ተኣምን ካብ ሊብያ ይረብሕ ኣለኹ እያ ትብል ትረብሕ ካላ ካብ ሱዳን ካብ ዝፈረሰ ሃገራት ክትረብሕ ትፍትን እያ ኢማራት። ስዑድያ ግን ከምኡ ዓይነት ኣካይዳ ስለ ዘይብላ ካብ ርግኣት እየ ክረብሕ ዝኽእል ካብ ሰላምን ካብ ንግድን ካብ ካልእን እየ ካብ ሽርክነትን እየ ክረብሕ ዝኽእል ዝብል እምነት ስለ ዘሎ ክልቲኡ ድማ ብመሰረቱ ዝጋራጮ ስነ ሓሳብ ስለ ዝኾነ ኢማራትን ስዑድያን ክረዳዱ ይኽእሉ እዮም ኢልካ ክትዛረብ ከቢድ እዩ። ክረዳዱ ይኽእሉን እዮም ምክንያቱ ናይ ብሓቂ መብዛሕትኦም ክኢላታት ኣብ ሓንቲ ነጥቢ ይበፅሑ ኣለዉ። ኢራን ድያ ተባእሶም ዘላ ወይስ ኣብ ውሽጦም ኣዝዩ ብዙሕ ባእሲ ነይርዎም ኩናት ናይ ኢራን ከም ዝገሃድ ገይርዎ ዳትስ መብዛሕትኦም ዝዓልቡላ ዘለዉ ኢራን ስዑድ ዓረብ ምስ ኢራን ዘለዋ ፅልን ስዑድ ዓረብ ምስ ኢማራት ዘለዋ ፅልን ክዕቅንዎ ከለዉ ኣብዚ እዋን እዚ ወይ እውን ኢማራት ምስ ስዑድያ ዘለዋ ፅልን ኢማራት ምስ ኢራን ዘለዋ ፅልን ክትዕቅና ከለካ መብዛሕተን ኣብ መንጎ ስዑድያን ኢማራትን ዘሎ ፅል እናዓበየ ይመፅእ ኣሎ ይበሃል ኣሎ። ካብ ንኢራን ዘለዎም ፅሊ ንሓትሕዶም ዘለዎም ፅሊ ይዓቢ ኣሎ እንጂ እዚ ክትሪኦ ከለካ ወላ እዚ ኩናት እዚ ቁሩብ ትለይ ከተዓጋግሶም ምተገበ እዮም ዝብሉ ሓደ ንፁር ክኾነኩም ዝደሊ ስዑድ ዓረብ ብተደጋጋሚ ኢማራት ይድውለሉ ኣሎ 3 ግዜ ገለቢሉ ደው ኢሉሉ ኣሎ 3 ግዜ ናይ ስዑድ ዓረብ መሐመድ ቢን ሰልማን ንኢማራት ደው ኢሉ ኣሎ ኣብቲ መጥቃዕቲ ዝካየደሎም ደገፎም ንኸረጋግፁ ነቲ ኩነታት ድማ ቼክ ንክገብር ይድውሉ ኣለዉ እዮም ዲፕሎማሲ ይፍትኑ ኣለዎም እዮም ስዑድያ ወላ እኳ ቂምታ እንተለዎም ወላ እኳ ስእሊ ናይ ኢማራት ኣለዎም ኣብዚ ግዜ ኩናት ግን ነቲ ኩነታት ናብ ኩናትን ዕግርግርን ክወስድዎ ድሌት የብሎም ግን ፍልልያት ናቶም ድማ ንፁር እዩ ዘሎ ኣብ ሱዳን ክንሪኦ ከለና ክልቲኦም ተገራጫዊ መርገፂ ናቶም እናተጋህደ ይመፅእ ኣሎ። ስለዚ ኢማራት ግን ቂምታ ኣለዎም ክሪኦ ከለኹም ንሕና ዝያዳ ንህረብ ንሕና ነዳዲ ከይንሽየጥ ተዓፂና ከለና ስዑድያ ግን ከም ድሌቶም ክኸዱ ተገይሩሎም ኣሎ ወይ እውን ተዋሓደ ኣብዚ ነዳዲ ከቢሩሉ ዘሎ ብዙሕ ረብሓ ክግሕጡ ክኢሎም ኣሎ። እዚ ድማ ንዓና ሓደጋ እዩ ዝብል ፍርህ ኣለዎም። እዚ ኣብ መንጎ ክልቲኦም ዘሎ ፍርህን ባእስን ደረቱ ዝሰገረ ምዃኑ እዩ ዝረኣየካ ናው ህዝቢ ኣሜሪካ ከመይ ይሪኦ ኣሎ ነዚ ጉዳይ እዚ Breaking news, Secretary of State Marco Rubio, who's in Italy, says he expects a response from the Iranians today on whatever this current peace proposal is. Generally speaking, how much progress do you see? You know, I think what the American people see is they see a war of choice. They see skyrocketing gas prices. They see a president who will go on TV and say whatever he needs to do to try to quell the crude market. They see rising costs that they're facing, 13 casualties through this war, hundreds more injured, billions of dollars have expended, and the administration has failed to articulate what their goals and objectives are. So that's what we see, and that's what the American people feel. I should know gas prices ticked down a cent last night. They're still up over a quarter from last week, over 25 cents. ዴሞክራትስ ድማ ወይ ካቲ ሊበራል ሚድያ እንታይ ክገብር ይድፍትን ዘሎ
ብዙሕ ነገር ክግበር ብዙሕ ዝርርብ ይካየድ ከም ዘሎ ብዙሕ ነገራት ይካየድ ከም ዘሎ እቲ ፕሬዚደንት ይኹን ምምሕዳር ናቱ ከምኡ ከርእየና ይትፍትን ዘሎ እንታይ ዝረኣየኩም ዘሎ ህዝቢ ኣሜሪካ እንታይ ዝረኣዮ ዘሎ ንዝብል ግን ህዝቢ ኣሜሪካ ኣብ ዘይንደልዮ ኩናት ናይ ብምርጩ ዝኣተወ ኩናት ንመነባብሮ ናይ ህዝቢ ንቁጠባ ናይ ህዝቢ ንኩነታት ናይቲ ሃገር ኣባላሽዩ ከም ዘሎ ነዚ ዝርኢ ዘሎ ህዝቢ ዝዛረበ ዘሎ ዶናልድ ትራምፕ ዋላ ሓንቲ ዝጭበጥ ነገር ስለ ዘሎ ዘይኮነ ነቲ ዕዳጋታት ከተዓሻሹ ነቲ ዕዳጋታት ከረጋግእ ማኒፕሌት ክገብር ስለ ዝደሊ ዝብሎ ዘሎ እምበር ኣብ ባይታ ዝኾነ ነገር ዝገብሮ ወይ እውን ዝቕየር ነገር ስለ ዘሎ ይኮነን ስለዚ ክሳብ ሕጂ ንምንታይ እዚ ኩናት ኣቲናዮ ዘለና እንታይ እዩ ናይ መወዳእታ ዕላማ ናይዚ ኩናት ክሳብ ሕጂ ብርግፅ ብንጹር ኣይተሓበረናን ዘሎ መዓስ እቲ ኩነታት ክውዳእ ዝኽእል እውን ኣይተሓበረን ዘሎ በቃ ብሕቡእ ዝግበር ዘሎ ወይ እውን ብዘይ ፍቓድ ዝግበር ዘሎ ወይ እውን ብዘይ ፍቓድ ህዝብን ወከልቲ ህዝብን ዝግበር ዘሎ ኩናት ስለ ዝኾነ ዋጋ ናቱ ንኸፍሎ ኣለና ዕላማ ናቱ እንታይ ምዃኑ ግን ንጹር ኣይኮነን ዘሎ ዝብል እቶም ዴሞክራትስ ኣብ ኣዮም ዝነኽሱ ዘሎ ዎር ኦፍ ቾይስ ብምርጩ ዝኣተወ እዩ ንህዝቢ ኣሜሪካ ዘርብሕ ኩናት ኣይኮነን ክሳራታት ናቱ ግን ንጎሆ ምሸትን ኣብ ልዕሊ ህዝብና ይወርድ ኣሎ ስለዚ ንመነባብሮ ናይ ህዝቢ ዶናልድ ትራምፕ ብምርጩ ዝኣተወ ኩናት ይዕንዎ ኣሎ ነዚ ድማ ኣብዚ ዝመፅእ ዘሎ ምርጫ መልሲ ክትረኽብሉ ኣለኩም ዝመስል እዩ ኣበርቲዖም ኣብ ኣዮም ዝነኽሱ ዘለው ትሰርሓሎም ድማ ኣላ ነፍሲ ወከፍ መዓልቲ ዝሓለፈት ዋላ እቲ ንዶናልድ ትራምፕ ዝኣምኖ ዝነበረ ሰብ ክኽዕቦን ክፀልኦን ካብኡ ክፍለን ካብኡ ክእለን ይመርፅ ኣሎ ምክንያቱ ምርጫ እውን ስለዘየለ ዶናልድ ትራምፕ ዝገብሮ ዘሎ ወላ ሓንቲ ንህዝቢ ኣሜሪካ ኣበርክቶ ስለዘይብሉ ንኢራን ስለ ደብደብካ ወይ እውን ኣብ ወሽመጥ ሕርሙዝ ስለ ዝተዋጋእካ ንህዝቢ ኣሜሪካ ዝመፀ ለውጢ የለን بالعكس نتخالص بزح لكيم كان لخابسن كتناي صقاب كاكوينات واش ما تحرموش تعسي نبرن من سخا عندي كاكوينات مجماركا الجون انتقونه نبرت كات ارنيف كا خمت زمص خاي نبرت كات ارنيف كان دحر خيت كا كخفت زخلي anyway كله تسقم ابلع لو طبعا عالم زور زلو بسنكي نتنياهو زغبرو عندرا كم دما نزي دونالد ترامب حبيلو دي ولا شناخي ردي ولا اسير دي نابزو كينازوتو وتيتناتي ካብዚ ኩሉ ተበጊስካ ዶናልድ ትራምፕ ክወፅእ ክእል እዩ ካብዚ ኩናት ምቁሩብ ሰላም ይመፅእ ኸውን ኢሉ ዝግምት ሰብ ክህሉ ክእል እዩ ኖ ኣማኸርቲ ናይ ዶናልድ ትራምፕ እንታይ ይብሉ ኣለዉ ስምዑ It was a recognition that all for restarting operation of the Institute of Study of War, General Jack Keane. General, you're all for restarting Operation Freedom, correct? Yeah, absolutely. Well, first of all, let me just to draw back on where are we? We're obviously devastatingly attacked. That change, and Iran is behind everything that's happening there. And this president acted on that. Other presidents, admittedly, the threat wasn't quite as bad as it is now, but largely ignored. So that's number one. Number two, we went to a ceasefire about a month ago. From the Iranians' perspective, that's what they wanted to achieve. Stop the war. And we were supposed to get a negotiated deal in a couple of weeks. It did happen. They have purposely dragging this out. It's now been a month, and we still don't have much to show for it. I think the prospects of a good deal are likely slim. And even if we do get a deal, here's the problem with any deal that we make, assuming it meets all of our بحفش انت ايام زبل زلو مسيلكم زي جنرال يكون تكال ناي دونالد ترامب ቀረባ ስርክል ዶናልድ ትራምፕ ሰምዖም ዘለዎ እዩ ደማኽርዎ ዘለዎ ዝበሃሉ ናብ ኩናት ክምለስ ኣሎ ናይ ሕፅር ዝበለ ዘረባናት እዚ ኩናት እዚ ኣብ ልዕሊ እስራኤል ብዘጋጥም ዝነበረ ፈተናታት ንእስራኤል ኩሉ ትፀገም ዘጋጥማ ዝነበረ ብሰንኪ ኢራን ምዃኑ ኢና ንፈልጥ ኦክቶበር 7 ዘጋጥመ እውን ኢራን ኢድ ነይርዋ እዩ ስለዚ ኣሚን ዝሕዝን እኳ እዩ እስራኤል ትፍፅሞ ዘላ ገበናት ክጠቕሶ ይክእልኒ እዚ ሰብኣይ እዚ ኣነሲ ሓደ እግሩ ኣብ መቃብር ዝኣተወ ሰብኣይ እዩ ኦሬዳር እዩ ማለት ገንዘብ ይኽፈል ከም ዘሎ ፍሉጥ ያታው ከም ዘሎ ይፍለጥ ይበል ሳማዓሲ ካከም ክትብል ትኽእል ሰብ ደወደይ ኣብ ደንደስ ናይ መቃብር ከለውን ኩናት ወረ ኩናት እግርግር ጥራይና ሓሰበ ይኸይድ እዩ እቲ ገንዘብ ዝኽፈል ወስ ሒዞሞ ዝኸዱ ይመስሎ ኣከለ ፖይንት ምስ በፃሕካስ ናብ ኩነታትካ ተመሊስካ ንዓለምና ነቲ ዝመፅእ ወለዶ ፅቡቅ ነገር ክትገዝፈላ ይትፍትንን እጅ ዝብል ዘሎ ኩናት ክጅምር ኣሎ እቲ ኩናት ጠጠው ምስ በለ ወርሒ ጌርና ኣለና ወላ ሓንቲ ዲል ክመፅእ ኣይከኣለን ኢራናውያን ድማ ደይስዮም ደልዩ ነይሮም ሕጂ እውን ይሓባብሉ ኣለው ዋላ እውን ኣብ ጣውላ ክንዘራረብ ድሕሪ ኮይና እውን እንካን ሃባን እዩ እንካን ሃባን ማለት ድማ ኢራናውያን ሕራይ ክብሉ ድሕሪ ኮይኖም እገዳ ክነልዕል ክንክል ኣለና ገንዘብ ሒዝናዮ ዘለና ናቶም ክንገድፈሎም ክንመልሰሎም ክንክል ኣለና እዚ ድማ ደዋፃና ኣይኮነን ይብል ኣሎ
كمي غير كان خمسة عين السبجي نشتي حلنا له ويلك كتزاربت إذا حج كل جزء كزارب كل أنت يزبل إيراناوي متحلل تيم دبل مجمّر يا جنزبهم يخسر كذا الله جنزبهم من نبرة حزب إيران شقق إلى زمس جنزب شوي خايس كالله ما فيها خا سرائق ليه بيها زينات كخايس كذا الله من إيران حزب إيران أي متشو من أخذ ملكته يكون باشحات مليونات دغصر حزبها بسرقاته قاعد يفلس خاون كوت قبر له يلا حزبها حزب إيران كجرمكم حدا مسنعته وتيله انتهي له مسكه أبزيا حنت نيرات نسأل خريكم من تاكريكم مسلكم تي على جزيتي كنتات ونصبو غيرو سلازي قلص تسبق فلطه يكلني زلو and that is a very important piece of information إيران أمريكان تفل اللي كم زلوهم the difference لهم أمونغونان أمونغ أمريكان أمونغ إيران زلو في الليزي بزاس اللي أكتر جوا تدخل يوم إلى ماوس يوم سكر أي واقع إن أي نرجع ده تعزب لهم قرب كريكم كفتني so كم تريو زلهم كلتا بريزيدنتات يوم تريو زلهم مجمريا أبلع على زلو دكتور ناي إيران بريزيدنت بزيشكان دكتور ناي تعنايو فيزيشانيو ترديهم له كلاتهم تملع علوت مراحتنا إيران دكاتريو لايك دكاتر كما أبيب لكم يلو دكتورنا ناي على أبي عز مسلك يا مسلكم ريل دكاتر سيرجري أبغزي عرفتهم كيدهم ما تبحتزك كايد سباتيو سيرجني لذي ريل دكاترين عن زارب زالنا ناي أمريكا بريزيدنت خه ريل تواسع أيو ناي بحكي أكتريو لايك أكتر مالسي شو مقبار ريل تي رياليتي شو يتسرح نيرو سلازي بريزنت خوينو زلو أفيلم خمسة اللي يدمسلو زلو سواء كاميرا مسيك زارب دراماتات كجبرناتنا بومباي عب قال دول هوليوود فيلم تسرح سلا دمسلو زلو أبزي أجي دايلمن كلتيهم بريزنتات كلتا باك جراوند يزلهم تحدى ناي شو بريزنتيو كل نجار كم تري وزلهم ناي رستلين قال ملا أوتات سلزنت أفزنا برات كالاتهم قال ملا أوتات زيادة يزردو نسبة أمريكا دما ناي رستلين ناي قالن دحرقين كخزيادة مستمعارت قبر إيران قلتهم بريزنتات قالي بافلو كلهم تم بلع الزول فوري منسترناتهم دكاتريا بي اتش دي وتدراين جنرالاتهم so the contrast is so clear إيران دونكورو كم زي تمهرو دحورات عرمين فريهاز قابير جايب لهم كفاءة رايزة حسبوا غيرهم يوم كأمنوا نازفتنهم that's not true إيران أزيم ليك أونتيوم زتمهريهم تمرت درجات مرت دكنستيو بإيران مسألة بلن يبلو دكنستيو إيران تماهيرا ولا دكنستيو أمريكان تلكام بدرجة نايتمرتن بدرجة أب ساينتيست سنجلن زلهم أب إنجينيرينج زلهم دكنستيو إيران تي برسنتج إيران يعبي مجمع سيركم نير ذكروات غيكم إيران أب 10 توب 10 إنجينيرز زلوا هجراته كل جزء حلفة 3 عام استقبلوا بتاعتي أبتم 10 زبالة إنجينيرات بس إنجينيرات في الهجر إيرانيا that's why مسائلاتهم دروناتهم تري وزلهم they are very creative people education system تمرتناتهم عزيز سلطوني مهارات زبيهم ስለዚህ እቲ ገዳን ወድ ገዳን ድሕሪት መሊስዎም ዘሎ እምበር ዓቢ ፖቴንሻል ዘለዎ ሃገር እያ ክእለ ዘለዎ ሲቪላይዜሽናል ካብ ጥንቲ ዝነበረ ሜንታሊቲ ናይ ኩርዓት ዘለዎ ህዝቢ ብግምጣሉ ኣብ ኣሜሪካ ዘሎ መርሕነት ብፍላይ ኣብዚ ሕጂ ንሪኦ ዘለና እቲ ኣብ መርሕነት ዝመፅእ ዘሎ ትምህርቲ ዘለዎ ፍልጠት ዘለዎ ተመክሮ ዘለዎ ዘይኮነ ገንዘብ ዘለዎን ተዋሳኢን ጥራይ ዝመፅእ ዘሎ እዚ ድማ ሲቪላይዜሽን ወይ ሓደ መንግስቲ ሓደ ሃገር ሓደ ንግስነት ክወድቕ ምስ ጀመረ ኩሉ ግዜ ካብ ፈላጣት ናብ ምንታይ ናብ ተዋሳእቲ እዩ ዝኸይድ ምናልባት ሓደ ኣብ ሕብረተሰብና ኣብ ደገ ኣመና ክንጥንቀቐሉ ዘለና እዩ ኣብቲ ሕብረተሰብና ንላዕሊ ፀምብለልና በሉ ዝመፁ ዘሎ ሰባት እዮም ሚድያናትና ረእይዎ መርኣያናት እዩ ምሁራት ንላዕሊ ይመፁ ኣሎ ወይስ ኮንቶመንቶ ትምህርቲ ማለት ዲግሪ ዘለዎ ወይ ገለ ዘለዎ ማለት እዩ ይኹን ለባማት ንላዕሊ ነመፅእ ኣለና ወይስ ሳክት ትርጉም ዘይብሎም ጀስት ተዛረብቲ ስለ ዝኾኑ ወይ እውን ولا السوشيال ميديا انا بعلم تاي قبر يخم منطقينكم نا افريقيا كتريو خلوهم فيمس فايرال فيديو تاعي ستوبيد تخون سبات راي ما رايك زمز على انا نا افريقيا بمقبد باسو نحت حدهم بالسرارقو خمزي جيم ناي مقبا بلالا عدس قبرو كالي فتراونت يلنا افريقيا فايرال مثلا انا فيديو تاعي خلو how stupid is this يجي نسو فايرال تلزغيت السوشيال ميديا مبزعتهم كالي سراح قريفهم ابزنا ستوبيد نقراتنا دناقر سراحوي يمزخلو ببلحي افريقيا نقد بيك كموتسو زريت السوشيال ميديا فايرال يقبرون يزيد ما انجينير دي دايما يلهم زقبروا زلوي تزقرب افريقيا دما ابيات ولو لازم بزحات فيمس عبيت تيك توكرات وقال ملا
ኣብ ኣፍሪካውያን መብዛሕትኡ ግዜ ብብልሒ ወይ እውን ብፈጠራውነቶም ዝረኣዩ ዘይኮኑ ሳከት ኣብ ኮንተመንቶ ትምህርትኻ ገዲፍካ ኣብ ፅርግያ እናበዓልካ ክትገብሮ ትኽእል ንሱ ንገዲፍና እንታይ ንኽብል ኢለ ኢራን ንህላዊኦም ይቃለሱ ኣለዉ ነቲ ኩነታት ድማ ኪኖታ ኣሜሪካ ተሓስበሎም ዘላ ንላዕሊ ተረዲእዎም ኣሎ በዚ መንገዲ እንተቐፂሎም ድማ ሃገሮም ናብ ምንታይ ክትወርድ ከም ትኽእል ተረዲእዎም ኣሎ መርኣያ ናቱ ድማ ኣብዚ ረእይዎ continue to simmer in the Gulf. Iran is turning the optics of war into a show of strength. It believes it has emerged stronger and it's not backing down. In Tehran, thousands gathered for what demonstrators called the 67th Night of Resistance. Crowds waved Iranian flags, chanted slogans and rallied around symbols of Iran's leadership. Some demonstrators shouted, "Down with Israel." ከም ትሪእዎ ዘለኹም መጠን እቲ ኩናት ዝቐፀለ እቲ ህዝቢ ኢራን መመሊሱ ኣብ ጎኒ ባንዴሩ ደው ይብል ኣሎ ኣሚን ንነተንያሁን ነቲ ናይ ኣሜሪካ ሓይልንሲ መርዲ እዩ እዚ ክትሪእዎ ዘለኹም እዚ ትሪእዎ ዘሎ መርዲ ባንዴራታቱ ሒዙ መራሕቱ ኣኽቢሩ ኣብ ጎኒ ሃገሩን ህዝቡን ደው ክብል ከሎ እቲ ህዝቢ ንሳቶም ተላዒሉ ናዕቢ ገይሩ ነቲ ሃገር ፋሕፋሕ ኢትዩ መላገፂ መፃወቲ መስሓቅ ሸራፋት ክትከውን ሃገር ይደልይዋ ኣሎ መስሓቅ ሸራፋት ክትከውን ይደልይዋ ኣሎ እቲ ህዝቢ ድማ ፈሊጥና ኣለና ትገይምናትኩም ክንደምንታይ ኣብ ልዕለና ሕማቅ ተሓስቡ ከም ዝነበርኩምን ተሓስቡ ጥራይ ዘይኮንኩስ ብተግባር ድማ ርኢናዮ ሕማቅ ክትገብርዎ ትደልዩ ካብ ኣፍኩም ሰሚዕናዮ ብሚሳይላትኩምን ብቦምባታትኩምን ድማ ርኢናዮ ስለዚ ዋላ መንግስቲ ናይ ንፍተወኩም እዮም ዝብሉ ኢራናውያን ባይ ኣገይን ኣነ ናይ ኢራን ፋን ስለ ዝኾንኩ ይኮንኩም ዝብለኩም ዘለኹ ኣም ጀስት ብዙሕ ሓበሬታ ብዙሕ ፖድካስትስ ብዙሕ ናይ ምሁራት ናይ ኣሜሪካ ሊቃውንቲ ናይ ዓለም ይከታተል ኣለኹ ብዛዕባ እዚ ብዙሕ ግዜ ዘጥፍር ዘለኹ because I want to learn as much as I can ብዙሕ ካብ ብዛዕባ እዚ ንዓኻትኩም ክነግር ተኾይነ ኣዝዩ ዝተዓፃፀፈ ሓበሬታ ክረክብ ክኽእል ኣለኒ ካብኡ ፀሚቆ ናባኹም ከምፅእ ዘለኒ so what I am learning መመሊሰ ዝመሃሮ ዘለኹ ህዝቢ ኢራን ኣብቲ ከባቢኡ ዘሎ ህዝቢ ዝበለፀ ዲሞክራሲ ከም ዘለዎ ስዑድያ ህዝቢ ስዑድያ ምስ ናይ ኢራን ዝወዳደር መሰል የብሎምን I'm gonna say it again ኣብ ኢማራት ዘሎ ህዝቢ ኣብ ስዑድያ ዘሎ ኣብ ቀጠር ዘሎ ህዝቢ ብለኩም ኣለኹም መሰል የብሉን ከም ኢራናውያን ተኣኪቦም ኣብ ፅርግያ ሰላማዊ ሰልፊ ክገብሩ ክእሉ እዮም ምርጫ ያካይዱ እዮም so they have ዋላ እኳ ፐርፌክት ዲሞክራሲ ኣለዎም ኩሉ ነገር ኣብ ኢዶም ይብለኩም ኣለኹም they have problems ግን ካብቲ ከባቢኦም ዘሎ ዝበለፀ ናይ ዲሞክራሲያዊ ኣነባብራ ኣለዎም መፅሄታት ኣለዎም ጋዜጣታት ኣለዎም ናሕትሕዶም ይቀጣቐጡ እዮም ናሕትሕዶም ይማጎቱ እዮም ፕሮቴስት ናይ ምግባር ሬቮሉሽን ኣብ ፅርግያ ወፂኻ ሰላማዊ ሰልፊ ንክትገብር መሰል እያ ተዓዲ ኣብ ስዑድያ ከም እንድሕር ጌርካ ኣብ ዘይትወፁ እዮም ዝእትውኻ so ኣሜሪካ ንስዑድያ ከም ፅቡቅ ሃገር ተቐቢላ ንኢራናውያን ግን ከም ሰይጣናውያን ሃገራት ክትወስዶም ከላ ንበይኑ ክትሓስበሉ ዘለካ ካልኣይ ኢራን ኣብ ታሪኻ ካብ ዶባ ወፂያ ክትወሪ ኢላ ተበጊሳ ኣይትፈልጥን እያ ክደግመልኩም እየ እዚኣ ኢራን ኣብ ታሪኾም ዶብ ናይ ሃገሮም ጥሒሶም ናብ ካልእ ሃገር ክወሩ መሬት ክወስዱ ሓሲቦም ኣይፈልጡን እዮም ናይ 5,000 ልዕልዩ ታሪክ ዘለዎም ህዝቢ እዮም so ልክዕ ከም ቻይና ቅድሚ ሕጂ ዘይገበርዎ ሕጂ ክገብርዎ እዮም ኢላ እስራኤል ክትእምነና ትደልላ እስራኤል ድማ ካብ ትፍጠር ክሳብ ሕጂ ኣብ ውግያ ዘላ ሕጂ ጥራይ ነዛ ቪድዮ እናገበርኩ ከለኹ ኣብ ሊባኖስ ዘይመሬታ ሒዛላ ኣብ ሱርያ ዘይመሬታ ሒዛላ ካብ ግብፂ ዝመንጠለት ኣለዋ ካብ ካልኦት ካብ ጆርዳን ዝመንጠለት ኣለዋ ካብ ኩሉ ዝመንጠለት ሃገር እያ ስለዚ እቲ እናገበተ ዝኸይድ ዘሎ እናሰረቐ ዝኸይድ ዘሎ ካብ ካልኦት ንኢራን ካብቲ ሃገሩ ክወፅእ ንዘይደሊ ነዛ ሃገረይን ነዛ መሬተይን ጥራይ ዝደሊ ኣብኡ ዝመፀኒ ደሊ ንዝብል ዘሎ ከም ሰራቕን ሌባን ገይሩ ክእምነካ ክፍትን ከሎ ክንዲ ምንታይ ደረጃ ናይ ማኒፕሌሽን ናይ ምትላል ኣብ ዓለምና ከም ዘሎ ክትግንዘቡ እየ ዝደሊ ኩሉ ዛ ኣብ ኢራን ንሪኦ ዘለና ኢራን ንዓና ክፍቲ መፅሓፍ እያ ንኽንመሃር ኣብ ልዕሊ ኤርትራ ብስውር ብዙሕ ተኻይድ እዩ ነቲ ንእሽተይ ወለዶ እዚ ኣብ ኢራን ዝካየድ ዘሎ ኣብ ልዕሊ ኤርትራን ዋላ እኳ ብግልፂ ይካየድ እንተዘይነበረ ብብዙሕ መንገዲ ተኻይድ እዩ ኤርትራ ክንዲ ናይ ኢራን ዓቕሚ ስለ ዘይነበራ ቁጠባ ነዳዲ ገለ ስለ ዘይነበራ ድማ ብዙሕ ዋጋ ከፊላ ብዙሕ ተበዲላ ብዙሕ ተሃስያ ህዝቢ ኤርትራ ድማ ብዙሕ ዋጋ ከፊሉ ስለዚ ሕጂ ኣብ ካልኦት ክድገም ከሎት ኣብ ልዕለና ዝወረደ ኢና ንሪኦ ዘለና ሳላ ኢራናውያን ዝመከቱ ኣሜሪካ ኩሉ ዝደለይዎ ከም ዘይኮነሎም ስለ ዝረኣዩ ኤርትራ እውን ሳላ ዝመከተት ኦኬ ኣብ ኢራን ብኣካል ከይድና ይሰለጠናን ስለዚ ኣብ ካልእ እውን ከምኡ ከጋጥም ስለ ዝኽእል ምስ ኤርትራ ሰላም ንግበር ንረዳዳ ይብሉ ኣለዉ ግርም እዚኣ ከም ፅቡቅ ነገር ንሪያ ማለት እዩ ስለዚ ኢራን በጃናትና እውን ኮይና እያ ክንብል ንኤርትራውያን ኢላ ኣይኮነትን ህላውዮም እዮም ዝቃለሱ ዘለዎ ግን ውፅኢት ናይቲ ፍረቕ ሃልስናቶም ህዝቢ ኤርትራ ንረብሓሉ ኣለና ክንብል ንኽእል ኢና ዳትስ ዋይ ከም ሓደ ኩርዕ ኤርትራዊ እንድሕር ኮይንካ ብዛዕባ ታሪክ ናይ ኤርትራ ብዛዕባ ሰውራ ናይ ኤርትራ ብዛዕባ ህዝቢ ኤርትራ ዝሓለፎ መዝገደላት ዝስማዓካ እንድሕር ኮይኑ ኢራን ዝገብርዎ ዘለዉ ንዓኻ ዓብ ትርጉም ዘለዎ እዩ ንዓና ኢሎም ይገብርዎ የለውን ኣይ ኖው ዳት ዊ ኦል ኖው ዳት ግን እቲ ኢራን ዝኸፍልዎ ዘሎ ዋጋ
እቲ ካብኡ ዝመጽእ ጽቡቕ ነገር ኤርትራ ሓንቲ ካብቶም ትረብዕ ዘላ ሃገር እያ ስለዚ ከም ሓደ ኤርትራዊ እንድሕር ኮንካ እዚ ነገር እዚ ትርጉም ኣለዎ ንዓኻ ነፍሲ ወከፍ መዓልቲ ዝሓለፈት ድማ ነፍሲ ወከፍ መዓልቲ ዝሓለፈት ወላ ንኢራን ብዙሕ ዋጋ ተኸፍል ተላ ንከም ኤርትራ ዝኣመሰለ ሃገራት ጭራ ናይ ተስፋናት እናደመቐ ይኸይድ ኣሎ that's why ድማ ኣብዚ ቻነል ዘለና ነዚ ኩነታት እዚ ኪኖት ዘሎ ትርጉም ንህቦ ዘለና ኪኖት ንሪዮ ዘለና ንሰምዖ ዘለና ትርጉም ስለ ዘለዎ ንዓና ኢድ ከይተኮስና ከይተዋጋና ከለና ጽቡቕ ነገር ይመፀና ኣሎ ስለምንታይ እቲ ንኩሉ ክጭብጥ ዝፍትን ዝነበረ ሓይሊ ደረት ናይቲ ክገብሮ ዝኽእል ይርድኦ ስለ ዘሎ መንገዲ ንክቕይር ግደድ ኣሎ ኣካይዳ ንክቕይር ግደድ ኣሎ and Iran are doing this ንነፍሶም ቆጥዕኑ ክብሉ ከምዚ ሓደ ዓብይ ንሓደ ደንዳነ ናይ ሙሉእ ዓዲ ደንዳነ ዝነበረ ንጉሰ ትብል ዛንታ ትፈልጥዋ ዲኹም ንጉሰ ንሙሉእ ዓዲ ረቢሹ ነይሩ ኣብ መወዳእታ እቲ ንንጉሰ ዝቐተለ እንታይ ገይሩ ነቲ ዓዲ ብልእቲ ሰላም ከም ትረክብ ገይርዎ ነቲ ጎደበ ሰላም ከም ዝረክብ ገይርዎ ስለዚ ሓደ ቡሊ ደንዳነ ሰብ ክቕተል ከሎ እቲ ዝቐተሎ ክብሪ ዝውሃበ ስለምንታይ ንኩሉ ህዝቡ ሰላም ከም ዝረክብ ስለ ዝገበረ so this is what we are witnessing and ታሪኻዊ ፍጻመ ክጋጥም ከሎ እዚ ህዝቢ ኢራን ዝገብሮ ዘሎ ቃልሲ ንዓና ትርጉም ስለ ዘለዎ ኢና ንሪኦ ዘለና To get a deal, we will have to provide some funding for the Iranians, admittedly condition-based, and also sanctions relief. So when you draw back from that, even after a negotiated settlement, what do we have? We have a regime that survives and also ability to recover. And I think that is fundamentally flawed. That's not where we started this operation to achieve. We want Iran back on its heels, suffering significantly and susceptible to resistance from their own people, internal pressure. So in my judgment, I think we got to see reality for what it is. ናብ ኩናት ንመለስ እዩ ዝብል ዘሎ ስለዚ ኣብ ጣውላ ወላ ክንዘራረብ እንድሕር ኮይና ንኢራን ድሌታት ክንገብረላ ኢና ክንግደድ ኢና ምክንያቱ ብጎረሮና ሒዞምና ስለ ዘሎ ገምጢለ እዩ ዝትርጉመኩም ትርጓመናቱ ቃል ብቃል ኮንካ ክትብሎ ዘለካ እንታይ ክዓቢእ ዝፍትን ዘሎ ን4 መዓልቲ ደዲብና ንኢራን ከነስማዕ ኣይከኣልናን ስለዚ ኣብ ጣውላ እንድሕር መፅኦም ፀብለልትነት ስለ ዘለዎም ብዙሕ ሕግታት ክንገብር ኢና ክማረኹ ኢድኩም ሃቡ ዝደለናዮ ግበሩ ንብሎም ዝነበርና ከነተግብር ኣይንኽእልና ስለዚ ንዑ ከም ብሓድሽ ይብላ ኣሎ ናብ ውግእ ንመለስ እሞ ብውግእ ጌርና ከም ድሌትና ከም ዝገብሩና ንግበር ይብላ ኣሎ ከምኡ ክትገብር ትኽእል እንተነርካ ንፈልጥ ኢና ስለምንታይ ውግእ ጠጠው ኣቢልካ ኢራን ለሚናትካ ኣይኮነትን ዓለም ግደፍ ኢላትካ ኣይኮንካን ስለዘይ መቻእካ መጥቃዕቲ ናይ ኢራን ክትፃወሩ ስለዘይከኣልካ ኢኻ ጠጠው ኣቢልካ so again ኩናት ይደልኹም ዘሎ ናብ ኩናት ንመለስ ከም ብሓድሽ ኩናት ጀምሪ ትዘረባናቱ እቲ ዝሕዝን ክፋል ዶናልድ ትራምፕ ነዚኦም ይሰምዕ ዘሎ እዚኦም እዮም ዘማኽርዎ ዘሎ What they can do comprehensively here in terms of air power is significant. Remember, when we went to the ceasefire, we only had 2 weeks left. That was a month ago. And the U.S. can do limited bombing. The Straits of Hormuz, it doesn't look like a complicated operation when you just draw it on a map and put a circle around it because it's a relatively small geographic area. But the layered defense extends well into Iran at some distance to be able to protect the Straits of Hormuz. So there's ዳርጋ ካብ ናይ ኣሜሪካ ጉዳይ ናይ እስራኤል ጉዳይ እንዲ ዝያዳ ዘገድሶ እስራኤል ዝያዳ ንሳቶም ክድብድቡ ስለ ዝኽእሉ ብነፈርቲ ዝቃወሞም ስለ ዘይብሎም ውግእ ድማ ኣብቲ ዓዲ ፋሽን ስለ ዝኾነ ባይ ዘ ወይ ኣብ እስራኤል ወላት ህዝቢ እዩ ናይ ውግእ ኮይኑ እዮም ዝብልዎ ውግእ ምስ ጀመረ ጥራይቲ መንግስቲ ደገፍ ዝረክብ ሰላም ምስ ወረደ ዕግርግር ይጅምር ስለዚ እቶም መንግስቲ ኣብ እስራኤል ዘሎ ውግእ ጥራይ እዩ ዝደሊ ኣብ ስልጣን ንክነብር ተኮይኑ ውግእ ግድን እዩ ዘድልዮም ዳርጋ ኣዲክትድ እዮም ናይ ኩናት ብፍላይ ሕጂ ክኢላታት ናይ እስራኤል ምሁራት ናይ እስራኤል እንታይ እዮም ዝብሉ እዚ ሕጂ ዘሎ ወለዶ ብጀካ ውግእ ካልእ ኣይፈልጥን ኢሎ ዳርጋ ዝሓለፈ 20 ዓመት ኩሉ ግዜ ኣብ ዓመት ድዩ ኣብ 6 ወርሒ ድዩ ኣብ 2 ዓመት ተነውሐ ኩናት ኣለና ኢሎም ሕጂ ኣዳፕት ገይርዎ እቲ መንእሰይ ኣካል ናይ ሂወቱ ኣካል ናይ ሳይኮሎጂ ናቱ ኮይኑ ሞት ናይ ፈለስጢማውያን ሞት ናይ ህዝቢ ጋዛ ከምዚ ፊልም ኮይኑ ይድርድኦ ኣብ ፊልም ሲ እንታይ ትብል ቆልዓ ከለካ ብፍላይ እቲ ኣክተር ነቲ ኣክተር ስለ ትፈቱ ነቶም ፀላእቱ ክቐትሎም ከሎ ቃንዛ ይስማዓካኒ ፅቡቅ ገበሮም በሎም ጥራይካ ትብል ስለምንታይ እቲ ፊልም ከምኡ ገይሩ እዩ ፍሬም ዝገብረካ ነቲ ፀላኢ ነቲ ኣክተር ክትፈትዎ ነቶም ካልኦት ድማ ክትፀልኦም ስለዚ ናይቶም ፀላእትካ ሞት ኮይኑ ይስማዓካኒ ልክዕ ከምኡ ገይሮም እዮም ብሬን ዋሽ ገይሮሞም ነቶም ህዝቢ ስለዚ ናይቶም ካልኦት ህዝቢ ጎረባብቲ ህዝቦም እዮም ካብ ዝገሄር ድማ ዋናታት መሬት እዮም ሰብርስቲ እዮም ፈለስጢሞም እቲ መሬት ፈለስጢም እዩ ማለት ቅድሚ 3000 ዓመት ናይ መን ነይሩ ገለ ዘይኮነ ቅድሚ 45 ዓመት ቅድሚ 80 ዓመት ሶሪ ቅድሚ 89 ዓመት ፈለስጢማውያን ኣብ ዝነብሩ ነይሮም ካብ ገዛ መሬቶምን ርስቶምን ኢኻ ተውፅኦም ዘለኻ ጀስት ላይክ ኣብ ኤርትራ ቅድሚ 3000 ህዝቢ ቅድሚ 3000 ዓመት ካልእ ህዝቢ ነይሩ ኢሉ ሎም መፅኡ መሬት ሃበና እንታይ ኢልካ ኣብ ኤርትራ ተቕበለ ነገር ኣይኮነን ክንምንታይ ጭብጥለኒ ይበልካ 2000 ዓመት ኣነ እውን ተጠቐሚጠ ቅድሚ 2000 ዝነበረ ህዝቢ ተመሊሱ ንዓይ ከዓልየኒ ይክእልኒ
it's not logical. So بحبشة أب إسرائيل كون كلهم كل لوجيك يصغير حتى اللابزيا نعيدس بلد نحطك حتى يو تجبت دمازة قرمي زي سمواز. Let us use our own bases, either the Kuwaitis during Operation Freedom. They were concerned that they were going to be targeted, like the UAE was targeted, and we wouldn't come to their defense. I'm really not sure why they would think that. And that was part of the pushback to why they stopped it after 2 days. But the president says he's willing to put it into place. You also think we should use Karg Island as a point of leverage. You attack us, you lose the entire thing, all your oil producing facilities. Yeah, well, one of the أبزي حنت نيرات حتى أنت رقيبة كسمعكم مرد إندي زنقرو تا مرد ترى كسمعكم سلسلة أبزي أسمع ودحن زي تا مرد كلتين كتعزلكم يشو. Just real quick, the Washington Post says 75% of the mobile launch hold all the cards, Brian. Right. Just real quick, the Washington Post says 75% of the mobile launches are in place and 75% of its missile stockpiles in place. That's contradictory of almost everything we've heard. Who's telling the truth here? Yeah, that's not accurate. I don't know what the exact number, but 75% is way off the mark. Now, look they do have ballistic missiles deeply buried in the storage site. This was one of the انت كيف لو حتى زميران زلون سي بقى مخيفات يمكن بالكلنا كو خنقانين لنا يكون انت سكيلو قلت سلسته انت كنقبر نخلنا كوينات نتعود كوينات مغيارسي انت كجبر خليهم تزارب زلو مجمريا واشنطن بوست زبال بفلاي واشنطن بوست مالت مسي اي عبركب زلو لازم مستيرنا يتسلى عمر ببعد دوزي انت يلوس كزبسيبو 75% ناي ميسايل لاونشرز متوكس نايت ميسايلات كبدما 75% ميسايلات نا ايران ايتتنكفنالو 4 معلتن 4 ليتن دبديبكا 14 شح علامات هارينكا زقاصل فيديوتات نغوم شتن اريخا 75% ميسايل لاونشرز ناتو ايتتنكفنيلو دونالد ترامب دما 900 دب سيد بالنيرو 75% ايتتنكفنالو so this is a shock شوك ترى يكون مردي إن أمريكا مردي يدلوكم زلوا انتهى مالتي إيران زي تعدنا عقمي حيزاد لا that's why ما بتعبي تبعتهم زموسل ولا فتسم في الرداء يبلو ما بزوان زي اتزبرت أمد قاعتنا أمريكا ونتخونه إسران 5% مثالاتهم من قال أنت رأيك من ألبس نسون توكي سمين بر تهرم ما على دي يلا كان يفلتني إذا كان تايزر إيلو بعلوز سبعيز بلو زلي حتى أنا عسرت خلت معال تستجبر كوينات بزوج سارتها سلزورة دم عابت مرتين وسيلهم كابو مبزحت نبرتناتهم أبتزعموا بيزا تحت مريت مدبراتناتهم أبو يتيمو أمريكا تاكت قبل كم تغل سلزفلتو نتزد اليوم ترى أبو جيرهم نتخيل كله حبيهم من يرم فابريكاتات ناتومون أما عمق يزلوا سلزة تكوينات نتخيل قالوا يشرحون يرميهم حجر ما قلت يفهم ريكافر جيرهم سنتايز بالزلوا إيران is very very strong right now that's why دما confident تقولنا من أمريكا أبوش متحرمز أب كل challenges قبروها زلوا أبت أولاد ما انبزوا لهم زلوا بتدلي وتراي من قدنا تكوينات كنوا دوين دلنا سلامتاي أباي تاون أباي تعويتنا تتوابلنا كوينات حجي أبت أولا نسعر له مخنيات يلا سلزي ناي بحكي زجرم زس دمم كنتات نر إلا نحن بلوكم كلنا it's not كاب زيرو استبقى سيكونن ناي بحكي زجرمن زس دمم كنتاتيو زي I am كاب متن العلي تجري مزلو خانة بتنا إيران بقعت سلزي زعجك ما تزغل كوينات دونالد ترامب أو كوينات كأتو زي اللي زلوا كاب زيرو تبقى سيكونن he knows for a fact انتاي كقبروا خمس غلو نتن هجرات عرب بفلاي نتي إمارات دبال انتاي كقبروا خمس غلو أبز سمعوا لي. On what happened a couple of days ago, I know you've got your own opinions on it. What do you think is more likely, based on the information you have right now? Is it a response to the attack on the UAE? Is it that Saudi and Kuwait closed their airspace to the US in solidarity with the UAE in a way, directly or indirectly, to tell the US, hey, if you take any action that leads to consequences for us, you have to defend us? I believe that seems to be the most plausible scenario. Where do you stand on it? إيران ببزحينة تنهجرات عرب تهرمن الله تنهجرات عرب دم حجوسات يكونن زلوا بتاع أمريكا تقبروا زلا كايدا انتاي كجبر خل انتاي كجاتا مخل نزبلي بفلا بزعبة إيران تزاربوا أزيا قداسي تريتا بارسي نتكونتات إمقات زلوا مردات زلوا سبي. To be frank with you, I'm trying to be very careful not to draw conclusions or even tilt in a direction unless I have more information. Because I can see a different scenario there as well, that they actually prevented that from being used because they were afraid that the Iranians were going to target them. They saw how aggressively the Iranians immediately went after the UAE. Saw that, and there is a narrative in Iran that says that Iran actually let the UAE off the hook, and that if war starts again, they're going to strike UAE much, much harder than they did during the first stage of this war. They let them off the hook.
They struck them more than usual. How's that letting them off the hook? I'm just telling you that there is a narrative there that says that because of what they believe that they have concluded afterwards, which is that the Emiratis were far more involved in the war, that some of the attacks actually originated from not only from Emirati territory, but were actually Emirati airplanes as well that were being used. And that at the end of the day, the Emiratis are the ones who brought the Israelis into the Persian Gulf. قال ነገር ኢኻ ትሰምዕ ኣብዚ ጉዳይ ብዙሕ ኢና ክንሰምዕ ዝብለኩም ዘለኹ ኩሉ ግዜ ሓድሽ ነገር ዝመጽእ ኣብዚ ኩናት እዚ ኢማራት ዝያዳ ትረም ከም ዘላ እዩ ዝነገር ኢማራት ስለምንታይ በብዝሒ ትረም ኣላ ንዝብል መጀመርያ እዚ ካልኣይ እዚ ፕሮጀክት ናይ ፍሪደም ኦፕሬሽን ፍሪደም ፕሮጀክት ዝብል ምስ ጀመረ ኣብ ቀጽ ሓፂር ግዜ ጠጠው ንኽብል ስዑድያን ኩዌትን ጠቕላላ ክለኣየርናን መሬትና ናይ ንህብና ብምባል ንዶናልድ ትራምፕ ጠጠው ከም ዘብል ገይሮሞ ምኽንያት ናቱ ድማ ኢራን ቀልጢፍ ኣብ ልዕሊ ኢማራት ነቲ ፉጀራ ዝበሃል ናይ ነዳዲ ቦታ እንታይ ገይራቶም ምስ ረኣዩ ኣሜሪካ ድማ ክትከላኸል ዘይትኽእል ግብረ መልሲ ክትብ ዘይትኽእል ምዃና ምስ ረኣዩ ንሕና ኣብቲ ኩናት ኢድ የብልናን ዝኾነ ይኹን ብመሬትናን ብናትና ክለኣየርን ዝግበር መጥቃዕቲ የለን ኢላ ብፍላይ ስዑድያ ዓብዪ ወሳኒ ተራ ተፃዊታ ብዙሕ ኣዛራባ ርእሲ ኮይኑ ኣሎ ሓቆም እዮም ድማ እዩ ዝብል መብዛሕትኡ ምክንያቱ ኣሜሪካ ንዘይትከላኸለሉ ኣብ ሓዊጠ ጠቢሳቶም ክትከይድ ኣይትኽእልን እያ ሓደ ካልኣይ ኢራናውያን ናይ ኢራን ሚድያ እንታይ ኣብ ኢራን እንታይ ዝብል ናራቲቭ ኣሎ ወይ እውን ስነ መጎት ኣሎ ኣብዚ ንኢማራት ከምቲ ትገብሮም ዘላ ከምቲ ኣንጻሮም ትእድመ ዘላ ኣይሃረምዋን ኣለዉ ክሳብ ሕጂ ሲ ንኢራን ነዛ ኢማራት ዝበሃል ከምቲ ዝግባእ ሓሪምና የለናን ዝብል መረዳእታ እዩ ዘሎ እቲ ሓታታይ እንታይ ኢልዎ እንታይ ማለት ከ ኣብ ዱባይ ዝቕመጥ በዓሉ እንታይ ማለት ከ ኢማራት ልዕሊ ካልኦት ተሃሪማን ተደብዲባን ኣላ ካብዚ ላዕሊ እንታይ ክገብሩ ይኽእሉ ኢልዎ ኣነ እቲ መረዳእታ ክነግረካ ኢማራት ኣብቲ ኩናት ካብቲ ዝዝረብ ዘሎ ንላዕሊ ተሳትፎ ነይርዋ ኢልዎ ብኸመይ እንድሕር ኢልካ ሓደ ኢማራት ንእስራኤልን ንኣሜሪካን ቦታ ከፊታትሎም ጥራይ ደይኮነስ ነፈርቲ ናይ ኢማራት ምስ ናይ እስራኤልን ናይ ኣሜሪካን ተንስአን ይድብድባ ከም ዝነበራ መረጋገጹ ኣሎ ኢሉ ኣብ ልዕሊኡ በይዛት ናታ መጥቃዕቲ ናይ ኣሜሪካ ንምክያድ ሰራዊት ናይ ኣሜሪካ ንምንቅስቃስ ዓብዪ ኣፍ ደገ ከፊቱ ነይሩ ስለዚ ኢማራት ካብ ንቡር ወፃኢ ተሳትፎ ኣብዚ ኩናት ኣርእያ ዘላ ኢሉ ልዕሊ ኩሉ ድማ እቲ ቀንዲ ፀላኢ ናይ ኣሜሪካ ናይ ኢራን ዝኾነ ንእስራኤል ኣብ ትሽትሽ ናይ ኣሜሪካ ንኽትመፅእ በይስ ከፊቱ ሓይሊ ኣየር ናቶምን ኤር ዲፈንስ ሲስተም ናቶምን ከምፅእ ዝኽኣለ ንሱ ስለ ዝኾነ ካብ ኩለን ሃገራት ዓረብ ብፍልይ ዝበለ ንኢማራት ታርጌት ዝገበረ ዕላማ ኣለዎም ኢማራት ኢራን ግዜ እዮም ዝፅበዩ ዘለዉ ኩነታት እዮም ዝፅበዩ ዘለዉ እምበር ኣብ ልዕሊ ኢማራት ዘሎ ማጠማምታ ፍልይ ዝበለ ምዃኑ እዩ ዝነግር ዘሎ ኣጋይ ተደጋጋሚ ካብ ብዙሓት ኤክስፐርት ዝመፅእ ዘሎ ኢማራት ኣብ ዓይኒ ኢራን ኣትያ ዘላ እቲ ዘሕዝን ክፋልከ ብኸመይ መንገዲ ኢማራት ከምዚ ዓይነት ውሳነ ክትወስድ ክኢላ ስለምንታይ ሓንቲ መረዳእታ ኣላ ኣብዚ እዋን እዚ እንታይ እዮም ዝብሉ ዘለዉ ድሕሪ ሕጂ እስራኤል ሕማቕ እንድሕር ጌራቶም ኢራን እስራኤልን ኣሜሪካን ሕማቕ እንተጌራቶም ሕነናቶም ኣብ ኢማራት ጥራይ ክፈድይዎ ከም ዝኽእሉ ተረዲቦም ኣሎ ንኢማራት እንድሕር ሃሪምካ ንእስራኤል ከም ትሃርም ዘለኻ እዩ ንኣሜሪካ ከም ትሃርም ዘለኻ እዩ ስለዚ ክልቲአን ሃገራት ዓብ ረብሓ ኣለወን ናይ እስራኤላውያን ብዙሕ ካምፓኒታት ኣለዎ ኣብ ኢማራት ኣብ ዱባይ ኣብ ካልእ ከምኡ ድማ ናይ ኣሜሪካ ብዙሕ ካምፓኒታት ኣለዎ ስለዚ ኢማራት ተሃሪምካ ንኣሜሪካ ትሃርም ኣለኻ ልክዕ ከምቲ እስራኤል ኣብ ሊባኖስ ንሕዝብላ ይሃርም እንተዳኺመ ንሕዝብላ እንተዳኺመ ንኢራን የዳኽማ ኣለኹ ኢላ ተኣምን እስራኤል ንሕዝብላ ክትሃርም ተጀሚራ ኣብ ክንዲ ኢራን ንእስራኤል ትሃርም ንኢማራት ክትሃርም ክትክእል ኣለዋ ዝብል ካልኩሌሽን መፅኡ ኣሎ እዚ ድማ ንኢማራት ንሓዋሩ ናይ ቢዝነስ ቦታ ክትከውን ከም ዘይትኽእል ምክንያቱ እስራኤል ከይተዋግእ ክነብር ኣይክእልኒ ንሕዝብላ ንሊባኖስ ምህራም ኣካል ናይ ፖሊስናት እዩ ኢራን ብግምጣሉ ንኢማራት ክትሃርም ተጀሚራ እዚ ነቲ ኢማራት ዝበሃል ነቲ ዱባይ ዝበሃል ንመፃኢ ናቱ ዲዛስተር እዩ ምክንያቱ እንድሕሪ ኢራን ብከምዚ ዓይነት ጥምቶላት ኢማራት ሰብ ካብ ካልእ ዓለም መፅኡ ገዛ ክገዛ ኣይክእልኒ ኢንቨስት ክገብር ኣይክእልኒ ትካላዊ ክሃንፅ ኣይክእልኒ ፋብሪካታት ክሃንፅ ኣይክእልኒ ስለዚ ናይ ብሓቂ ነቲ ኢኮኖሚክ ሞዴል ናይ ኢማራት ካብ ሱሩ ክድምስስ ዝኽእል ኣተሓሳስባ እዩ in terms of a military and intelligence presence in Emirates and in Bahrain. Moreover, I think also there's another factor here. It's not to do whether they hit them hard enough last time or not. It's very clear that the rift between Saudi Arabia and the UAE is something that the Iranians are not unpleased about. And going after UAE harder, it may be something that they calculate will further create a rift between the Saudis and the Emiratis. I mean, this war has really brought forward a lot of the ብሓፈሻ ኢራን ኣብዚ ኩናት እዚ ፈጢራቶ ዘላ ክብል ከሎ ንሓንቲ ሃገር ጥራይ ኮነትን ኣዳኺማ ዘላ ንብምልእንተን ሃገራት ዓረብ ንሓትሕደን ከምዘይሰማምዓ ጌራትን
بزو كينات زي إيران مجمرة مسكن دي هجرت واقع رأيو مس إسرائيل مس أمريكا بغتها تواقع مس كلن هجرات عرب دما أبقت ميازلا حنت هاجر نسلاس عام استعجدت بندادنا علم ذهب تما مع جنزب زولون مع تصورات زجزاء كم دما ناي علمنا من كمانا زبلو أمريكا إسرائيل بحده مسيوم نخلهم ألاش زبلتهم انتهي مبالكم أنا زيها انتهي مبالكم أنا زهجر زيها أمين أبي إيرتران تزغون درف موصولاني رف انتهي الكم زي يوم قالوا يكابو ما سمين بالكالو مخانا نيرتو قداي معناته هذا هجر مسكن دزيوم عينة حيلتا تواجيو كعوت أي تراين ناي حقنا مزرعة أي تراين بكل من قد خاخد كعكازغل بكل من قدي حرقا كوت كعكازغل أبتقدا أبتعصوانات أبتسأقبنات زواسو زنبر أمنت بعلي مرات even مايناتهم زناب كم زي زنموم زقبرو زنبر هقراتي نيران زناب كم زي زنما درك خمس أتوا حرشاناتا كم زنقص ليغاتاتا كم زنقص يوم غيرو مانيرو كل عينة تتصابو يزيغت مانير تاكر سلازي نزو كل بديها لومي نخلو تي دايناميكس كتقيرو تحسب الله جدما سيمبل نتكوينات وديناينا تطو كنبلينا زبحال زربا يقبلون يتبلدلا تايدا ازو كينا زتطو كل تقوينو بزح لو تقبر كخلالو زمالته مالتي امريكا تقلالا بز كباب زلوا بوتا كقصل يبلو سلمتا انت قصيلو درك خملاسيو صقم كملاسيو تنكل كملاسيو شجر كملاسيو سلازي ازو كينات زي حنسابن حوار مفتح كفصالا لو ات مفتح دما بسرينا كنمصوكن كلالنا قطبانا علم ولا هدشتش يبل ولا يعنو نحنا كنمكتينا كنكسنا باي ذا واي اتعصوان كبانا ايران تايبل نيرتمي ميديانا امريكا بعصوان كبانسي اب وشت كلتا سومن سلسه سومن كتعنو تخلي انا دادت شيت يلا نبلو نيرو حدش مصنعتنا امريكا دما انتايلو ايران نو بوحد 4 ورق تصنع تخليها ولا حنت خي تشجرتي بس دونالد ترامب غير وزل بلوكيد 4 ورحي زخونه صقم كيغاطمون كصنو خليهم دحريو من البات تغاطميلو كالوت كيلاتات ما دحريو كقصلو خليهم ناي مصمام كلا زلوم حزبيهم زيهم سلازي ويدا اسخاصوم من كتصاور زي تخلقو طبا زلك امريكان اوروبا نمبر ايرانسي ني اوارح كتصمم زخل حزبي لمو سلازي دونالد ترامب بكل يمرد مسي وزلو بعصوا كموتي كلونيم بوق كغطمو خاخوليم اصواراتهم دلوي زلو كم تزدا اداخيمه ملكات تفكرو زنبركا ايكونن ازوم حزب زياتهم دما ازيوم حالات حزبيهم بقليل كسعرهم تخل حزبي يكونن سلازي دونالد ترامب whatever you do whatever you say is not working إذا كان بعجي حساب كجبريا بس من قد زي كتسعر تخلى حيلي يلا نام زعدي إيرانويان دما حليب استيكنا يبلو تقرأ كدر فغلا بتنسال حليب صباستي خنا تبلدر فلا ناي سورانا جيجلنا تقلص أبتقرأ بتعمل فتوى زنبرنا كأب أيرنا بسورة خلوية موتيوما أبزي تسعتات بزعق زيادة تدقم نره كم كوميدي كيرو ميام سريحما نتيجة جننات ناي زبي إيرترا من البات نيرات نتخاني أبقى نشتي كمان فليفر نمزنا إيران جننات سلسلة خيد نشتي كسمعكم كابا أنا اللي كمان أحب شدالك ركبون يا شفق اللي كمان اللي شدالك وابن سريت لو الولا كبيني اندستين أتاكنا يوم مسيح لما سكبر حسوسي شدالك وابن سريت لو الولا كبيني اندستين الله مكورت الله اللي قال ولا ياندينا على سكة اللي كابو ولا لا الدين كله أبدالوا ياندي سعر حتنات سماكني الله دامك أكبر حسرية يا هو أزال علي اللي دوالك إيش بل سماي عليك كسنة بقى سمعني جيبوا لريكم ما شاء الله تبارك الله بتكسي طرفت مرنقة حول ما ملي وقال أنت سارات ربودي واسلوب الكاجس واسلوب الأخير دوار نقة حول ما الهجوم ولادينا قبر صعدة وعرينا درققو أباينا سبحات مدر بشراتنا أفعبت سمعنا درقي مثل سوفيتو أسور أنتو مزينا حليب عوتي ستينا حليب ستي واب علي
كبر ولاد نفكني زمني ودوران أمين تقدر تسمعونا زيادة في فلاي كابزناتي أدمان العليين زلقوا منسي نبعتي دمتسكا نبي حكيتي جيجنات نايتي سورانا إيرترا تنفذ بكري وخلو تعوتات ناتو ندرجي من السوفيت تزقبروا وزنبروا it's just heroic. That's why tonight Iran Nagarsi, it just relates to me and it touches me. نبي حكيتي تاريخ ناتناسي دحر سلاسان حمش أحمد دحري حمسة سوسة عمد بصورتات كاللوزر قبروا وزنبروا كم زعينا بفيديو خن سمع سلازين غلنا برنا لومي أن حد نشتي حيلي نجوبة زقنا حيلي كود كلنا السلازلنا نبي حكي السماء معنا زادر فيزياء أب إرترا من البات تم تقرأ تسمع ترى يوم تفلتوا حيران حلايز بانير عربي درف مريج أنا يتقرأ نيرو زادر فيزياء كتمس خلا كمان يحب قصنيرنا بحكي عاد استبلاكا كوميديا تواصويا ينقروا إزانتات نتزانتات دم بكرارنا حرمي ينقروا أبعف عبز جبرنا يوم أبكم زجبرنا يوم أبكم زجبرنا ما يسمع كان دي خمس جيرنا أباست يوم ناس ورانات ناس أبايستيونا بليز درفلو it's beautiful أبكالك زي كم سألكم يا please like جبروا share جبروا نلو مارسي بزياكو دايدلي thank you very much